سلام كبرات تخاتلتي نحجي بستدالو زيناتات اتي لومي مع كان زينا نيويورك تايمز اب تግራይ ጀሚሩ ናብ አምሓራን ዓፋርን ዝለሓ መኪናት ኢትዮጵያ በኸመይ ጀሚሩ ዝገልጽ ተረኺቡ ዘሎ ሓድሽ ጭብጥታት ኢላ ዘርጊሓቶ ዘላ ጽሑፍ ኤርትራን ፍሉያት ሓይልታት አምሓራ ከተዕልም ምስምምዓ ኣብ መንጎ መራሕቲ ኤርትራን ኢትዮጵያን ዝኾኑ ኢሳያስ አፈወርቅን አብይ አሕመድን ዝተገብረ ርክባትን ካልእን ዝደህስስ ዝርዝር አጀማምራ እዚ ኩናት ዝገልጽ ጽሑፍ ዝደህስስ ክኸውን እዩ ናይ ወትሮ ተኸታተልቲ እዛ ቻናል ንምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም ኣብዚ እዋን ናብታ ከባቢ 110 ሚሊዮን ህዝቢ ዝርከባ ኢትዮጵያ ኩናት ኣብ ትግራይ ጀሚሩ ናብ ክልላት ዓፋርን አምሓራን ልሒሙ ልዕሊ 1 ዓመት ኣቕፂሩ ዘሎ ኮይኑ በዚ ኩናት ከዓ ኣብ ኩሎም ዞም ክልላት በሽሓት ዝቆፀሩ ህይወቶም ክስእኑን ከለው ብሚልዮናት ዝግመቱ ተጸበይቲ ሰብኣዊ ሓገዝ ክኾኑን ክሳብ ከባቢ 30,000 ዝበጽሑ ከዓ ናብ ሃገረ ሱዳን ክስደዱ እዮም ተራዮም እዚ ናይ ኢትዮጵያ ኩናት ከዓ ውሽጣዊ ዕገርገር ካብ ምዃን ሓሊፉ ኣቓልቦ ርእሰ ሓያላን ዓለምና ዝኾና ኣሜሪካ ሕብረት ኤውሮጳ كومد ما تشاينا كالوت هاجراتن سحيبو مزارب كاب زخونون نوح أغصيري زركب لومي علت 15 ورح 10 كلتا شحن عيسران حدن اتخينات لعلى حد عامتن ورحن غيرو لاب زلو اوان اب امريكا يغن بدرجة علم سفيح تقبال نتزرق هزلوا مربب حبريتا نيويورك تايمز ازو كينات بخمي جميرو قد مخينات زقبر زنبر ركباتن كال انزدسس صحوفيا زرقي حزلا مع كان زينا نيويورك تايمز نز صحوفا قدمي منستر ابي احمد اب تግራይ وتهدراو متأتتاو كفتسم مدب يحنصص كم زنبره زرقي حدش ጭብጥታት ተረኺቡ ኣሎ በመባል ያጀሚራቶ ካብኡ ቀፂላ ቀዳማይ ሚኒስተር አብይ አሕመድ ኮመደማ ነተቀዳማይ ሚኒስተርን መንግስቱን ዝድግፉ ወገናት ሓይልታት ትግራይ ኣብ ልዕልቲ በሰሜን እዝ ዝፍለጥ ናይ ሰራዊት ፌደራል አሃዱ መጥቃዕቲ በመግባሮም እታ ናይ መጀመርታ ናይ ኩናት ጢት በወገን ትግራይ ተተኪሳ ኢሎም ይማጎቱ እኳ እንተኾኑ እንግዲህ ሓቂ ግና እዚ ውግእ ብምርጫ ቀዳማይ ሚኒስተር አብይ አሕመድ እዩ ተኻይድዮ ኢላ ጽሒፋ ዘላ ንሳ እዚ ውግእ ብምርጫ አብይ አሕመድ መደብ ሓንፂፂ ጀሚርዎ መበሊኣ ክትገልጽ እንከለኻ ኣብ 2018 ቀዳማይ ሚኒስተር ኢትዮጵያ አብይ አሕመድን ፕሬዝዳንት ኤርትራ ኢሳያስ አፈወርቅን ስምዕ ሰላም ከቲሞም ነቲ ክልተ ዕቁድ ገይሩ ዝነበረ ኣብ መንጎተን ክልተ ሃገራት ሰፊኑ ዝነበረ ተጸባእነትን ውግእን ከም ዘብቅዕ ብምግባሮም ዝተለወጠ ዞባ ክህልዩ ተስፋታት ፈጢሩ ዝነበረ ማዕከን ዜና ኒውዮርክ ታይምስ ትብል ብመሰረት ነድሕነቶም ክብሉ ሽሞም ዘይጠቐሱ ናይ ቀደም ሰበስልጣን ኢትዮጵያን ኣብዚ እዋን ሰበስልጣን ኢትዮጵያ ዘለውን ላዕለዎት ሓለፍቲ ብዝሃብዎ ሓበሬታ ብምኽንያት ናይቲ ናይ ሰላም ስምዕ ንቀዳማይ ሚኒስተር አብይ አሕመድ ዝተዋሃበ ናይ ሰላም ኖቤል ሽልማት አብይ ምስ ኢሳያስ ኮይኖም ኣብ ትግራይ አንጻር ናይ ሓባር ጸላእዮም ብምስጢር ንውግእ መንገዲ ክሕንጽጹ ኣትፊሮም ያ ክትብል ጽሒፋ ዘላ እታ ማዕከን ቀጺላ ብድሕሪዚ ቀዳማይ ሚኒስተር አብይ አሕመድ ናብ ትግራይ ሰራዊት ከጸግዕ ከም ዝጀመረ ከምኡ ድማ ወተሃደራውያን ናይ ካርጎ ነፈርቲ ናብ ኤርትራ ክሰድድ ከም ዝጀመረ ገሊጻ እዛ ማዕከን ጽሒፋቶ ከም ዘላ ከዓ ብድሕሪዚ ተዓጽወ ማዓጹ ንአብይ አሕመድ ኣማኽርቱ ከምኡ ድማ ወተሃደራውያን ጀነራላቱ በዛዕባቱ ውግእ ከም ዝተኻትዕዎ ግን እቶም ምስኡ ዘይተሰማምዑ ገሊኦም ካብ ስርሖም ክጥረዙን ከለው ገሊኦም ድማ ብሓይሊ ክእለዩን ብኣፈሙዝ ብረት መርመራ ከም ዝተገብረሎም እያ ጸብጺባ ቀዳማይ ሚኒስተር አብይ አሕመድ በቲ ዝረኸቦ ናይ ኖቤል ሽልማት ከተባብዓን ከሎ ሃገራት ምዕራብ ድማ ነቲ ዝረአ ዝነበረ ምልክታት ዕሽሽ የኒለንኦ ኢላላ ዘማዕከን እዛ ማዕከን ሓንቲ ኣብ ሕመራ ኣብ ኣፍ ደገ ሓደ ገዛ ዝተጸግዐት ስእሊ መራሒ ኤርትራ ኢሳያስ አፈወርቅ ዝተጠቅዓ ብቋንቋ አምሓርኛ ይቁርጥ ቀን ልጅ ማለት ናይ ቁርጽ እዋን ውላድ ዝብል ጽሑፍ ዘለዋ ስእሊ ዝተጠቅዓ መኪና ኣሰንያ ኣብ ዝቐጸለቶ ጽሑፋ ኣብ መንጎ ኤርትራን ኢትዮጵያን ሰላም ምስኮነ እቲ ተኸፊቱ ዝነበረ ዶባት ኣብ ውሽጢ ኣዋርሕ ከም ዝተዓጽወ እቲ መብጽዓት ኣትሉ ዝነበረ ንግዳዊ ሽርክነት ከዓ ኣብ ግብሪ ኸይወዓለ ይተሪፍ ኢላ ነሳ ቀጺላ ድሕርቲ ናይ ሰላም ግዜ ናይ ኤርትራ ኣባላት ስለያ ብብዝሒ ናብ ኢትዮጵያ ከም ዝኣተዉ ብዛዕባ ሰራዊት ኢትዮጵያን ዓቕሙን ሓበሬታ ክእክቡን ከለው ቀንዲ ግና ብዛዕባ ትግራይ ተገዲሶም ከም ዝነበሩያ ማዕከን ዜና ኒውዮርክ ታይምስ ጽሒፋ ዘላ ንሳ ትብል ኢሳያስ አፈወርቂ ምስቶም ክሳብ 2018 ኣብ መንግስቲ ኢትዮጵያ ዓብላሊ ተራ ዝነበሮም ሕወሓት ነዊሕ ዝጸንሐ ዘይምቅዳው ከም ዝነበሮ ንመራሕቲ ትግራይ ከዓ ጠንቂ ናይቲ ካብ 1998 ክሳብ 2000 ዓመተ ምህረት ዝተኻየደ ኩናት ኤርትራን ኢትዮጵያን ገይሩ ከም ዝርእዮም ከምኡ ድማ ኤርትራ ካብ ማሕበረሰብ ዓለም ኣቐንዛዊ ዝነበረ ግለላ ከጋጥማ እገዳ ናይ ውድብ ሕቡራት ሃገራት ክወርዳን ጠንቂዮም ኢሎም ከም ዝኣምን ክትገልጽ እንከላ አብይ አሕመድ በወገኑ ኣብ ትሕቲ ሕወሓት ዝዓብለሎ መንግስቲ ንሽሞንተ ዓመታት ከም ዝሰርሐ ኣብ 2015 ክሳብ ሚኒስተር ክኸውን በቂዑ እኳ እንተነበረ ናይ ቀደም ይዕርኽቱን መሳርሕቱን ዝነበሩ ሰበስልጣን ከም ዝብልዎ ግና በተጋሩ ተቐባልነት
ዘይብሉ ኮይኑ ይስምዑ ከም ዝነበረን ኣብ ዝተፈላልየ እዋን ከዓ ተዋሪዶ ከም ዝፈልጥ እዮም ነዛ ማዕከን ዝነገሩ ኣብ ስልጣን ምስ መጸ ከዓ ንተጋሩ ከም ቀንዲ ናይ ጥሙሓቱ ሓደጋ ገይሩ ከም ዝጠመተ እያ እትዛረብ እታ ማዕከን ቀጺላ አቢ ምስ ኢሳያስ ካብታ ናይ ሰላም ስምምዕ ዝተፈራረሙላ ክሳብ ውግእ ዝጅመር 14 ግዜ ብዕለ ከም ዝተረኸቡ ዝበዝሕ ርክቦም ከዓ ንበይኖም ብዘይ ተሓጋገስትን ኣገደስቲ ቃላት ዝጽሕፉ ተሓጋገስትን ፊት ንፊት ከም ዝነበረ ብጀካ ትዕላው ዝነበረ ርክባቶም ከዓ ኣብ 2019 2020 ብምስጢር 3 ግዜ ከም ዝተረኸቡ ሓደ እዋን ድማ ኢሳያስ አፈወርቂ ብምስጢር ናብ አዲስ አበባ መጽዩ ከም ዝነበረ ናይ አቪዬሽን ሰበስልጣን ኢትዮጵያ ከዓ ዝኾነ ሓበሬታ ከየምልቁ ትእዛዝ ተዋሂብዎም ታርጋ ብዘይብላ መኪና ናብ ናይ አብይ አሕመድ ቤት ጽሕፈት ከም ዝኸደያ ጽሒፋ ዘላ ካልእ እዛ ማዕከን ብዛዕባ ምስ ክልል ኣምሓራ ዝተገብረ ርክባት ኣመልኪታ ሓደ ናይ ኤርትራ ናይ ሙዚቀኛታት ጉጅለ ናብ ክልል ኣምሓራ መብጻሕ ገይሩላ ብዝነበረ እዋን ምስኦም ዕላው ብዘይ ዝኾነ መንገዲ ሓላፊ ሃገራዊ ድሕነት ኤርትራ ጀነራል አብርሃ ካሳ ናብ ክልል መጽዩ ከም ዝነበረ ነቲ ምብጻሕ ከዓ ምስ መራሕቲ ክልል ኣምሓራ ንምርኻብ ከም ዝተጠቀመሉ ኣብቲ ግዜ ተኸ ኤርትራ 60,000 ካብ ፍሉያት ሓይልታት ኣምሓራ ክትዕልም ከም ዝተሰማምዐት እቶም ሓይልታት ከዓ ድሓር ኣብ ትግራይ ከም ዝዓረዱያ ጽሒፋ ትርከብ ማዕከን ዜና ኒውዮርክ ታይምስ ቀጺላ አብይ አሕመድ ስልጣን ካብ ዝሓዘላ መዓልቲ ጀሚሩ ተጋሩ ንስልጣኑ ጥራይ ዘይኮኑ ንህይወቱ እውን ከም ሓደጋ ገይሩ ከም ዝረኣዮም ትግራዎት መራሕቲ ኣብ ናይ ቀዳማይ ሚኒስተር ምምራጽ መስርሕ ንአብይ አሕመድ ዘይመረጹ ከም ዝነበሩ አብይ አሕመድ ከዓ ሰበስልጣን ጸጥታ ትግራይ ኣብ ልዕሊኡ ቀንጸላ ከይፍጽሙ ይፈርሕ ከም ዝነበረ ኣብ መንበረ ገዝኡ ኣብ ነፍሲ ወከፍ ደርቢ ሓለውቲ ክህልው ከም ዝኣዘዘ ካብ ናይ ሓለውኡ መሳርዕ ተወላዶ ትግራይ ዝኾነ ዜጋታት ብምእላይ ባዕሉ ዝመረጾም ሓድሽ ሪፐብሊካን ጋርድ ዝበሃል ኣብ ሕብራት ኢማራት ዓረብ ታዕሊም ዝወሰደ ሓይሊ ከም ዝቆመ ገሊጻ ኣቀታትልኡ መግለጺ ዘይተረኽበሉ ቅትለት ጀነራል ሰዓረ መኮነን ነቲ ኣብ መንጎ አብይን ተጋሩን ዝነበረ ምትፍናን መሊሱ ከም ዘዘየደ ያገሊጻ ንሳ ቀጺላ ቅድሚ ውግእ ናብ ኤርትራ ዝግበር ዝነበረ ናይ ወተሃደራዊ ካርጎ ምምላስ በለይቲ መሊሱ ይዛይዱ ኣማኸርትን ወተሃደራውያን ሰበስልጣንን ንአብይ አሕመድ ብዛዕባ ኩናት ከም ዝተኻትዕዎ ምስቲ ናይ ውግእ ሓሳብ ዘይተሰማምዑ ከም በዓል ጀነራል አደም መሐመድ ዝኣመሰሉ ሰበስልጣን ከዓ ካብ ስልጣኖም ከም ዝተኣለዩ ብድሕሪ እዚ ምድላዋት ናይ አብይ አሕመድ ብወገን ትግራይ እውን ምድላዋት ክግበር ከም ዝተጀመረ ተጋሩ ከዓ ኣብ ሰሜን እዚ መላፍንቲ ከናድዩ ከም ጀመሩ ገሊጻ እቲ ውግእ ቅድሚ ምጅማሩ ኣብ ፍርቂ ወርሒ 10 ቀዳማይ ሚኒስተር አብይ አሕመድ ኣብ ሓደ ምስ ሰበስልጣን ኣብ መሪሕነት ዘሎ ሰልፊ ኣብ ዝገበሮ ናይ ቪድዮ ኮንፈረንስ ርክብ ኣብ ትግራይ ወተሃደራዊ ምትእትታው ክገብር ከም ዝኾነ ኣብቲ ምትእትታው ከዓ ካብ 3 ክሳብ 5 መዓልታት ኣብ ዘሎ ግዜ ንናይ ትግራይ መራሕቲ ከኣለ ከም ዝኾነ ከም ዝተዛረበዩ ኣብዚ ሕጂ እዋን ኣብ ስደት ዘሎ ናይ ሽዑ በዓል ስልጣን ኢትዮጵያ ዝነበረ ገብረ መስቀል ዝበሃል ነዛ ማዕከን ሓቢርዋ ዘሎ ቅድሚ ኩናት እውን ብዕለት 2 ወርሒ 11 ላዕለዋይ በዓል ስልጣን ወጻኢ ጉዳያት ሕብረት ኢሮጳ ዝኾነ ጆሴፍ ቦሬል ኩሎም ወገናት ቀስቃሲ ካብ ዝኾነ ተግባራት ክቆጠቡ ጸዊዑ ከም ዝነበረ ድሕሪ ምጥቃስ ኣብ ዝቐጸለት ምሸት ሓይልታት ትግራይ ናይ ቅድሚ ኩናት ዝበልዎ መጥቃዕቲ ኣብ ልዕሊ ሰሜን እዝ ምስ ፈጸሙ አብይ አሕመድ ነቲ ውግእ ዝተቃወመ ጀነራል አደም መሐመድ ካብ ስልጣን ኣልዩ ናይ ሕጊ ምኽባር ስርሒት ብምባል ወተሃደራዊ ምትእትታው ከም ዝኣወጀ ብሰሜን ሰራዊት ኤርትራ ብደቡብ ፍሉያት ሓይልታት ኣምሓራ ከም ዝኣተው ብምግላጽ እዛ ማዕከን እዚ ውግእ ጌና ቀጻላ ኣሎ ክትብልያ ጽሑፋ ዝዛዘመት ምንጪ ናይዚ ዝቐረበ ትሕዝቶ ኣብ ናይ ርእይቶ ቦታ ኣብ ቀዳመይቲ ርእይቶ ክትረኽብዎ ትኽእሉ ኢኹም نحجز تدالو الزيناتات ازينيرو بكالك ساب نرغب سلام نعخم